ሰበር ዜና ሕዝብ በጽሕና ዜና አለው ጅግና ሰራዊትናም በወፍሪ ፀሐይ ብራቅ ዝጀመሮ መጠነ ሰፊሕ መጥቃዕትን ምኹላፍ ተንቀሳቂሱ ዝነበረ ኃይል ጸላኢ ብምጭፍላቅ ልዕሊ 15590 ሰራዊት አብይ አሕመድ ካብ ጥቕሚ ወፃኢ ገይሮሎም ጸላኢ ካብ 13 ክሳብ 15 ነሐሰ 2013 ዓመተ ምህረት ነተኸታታሊ 3 መዓልታት ንግስጋሰ ሰራዊት ትግራይ ከዓግት ኢሉ ካብ ደሴ ተበጊሱ ኣብ ከባቢ ጋሸናም ሐሙሲትን በመቆራጽ ኣብ ከባቢ ደብረ ታቦር ዝነበረ ኃይልና ንምውቃዕ 6 ክፍላተ ሰራዊት ማለትውን በተደጋጋሚ በሐድሽ ኃይሊ ዝመለኦም ክፍላተ ሰራዊት 11 12 21 30 52 ሙሉእ ብምሉእ መበል 51 ክፍለ ሰራዊት ሓደ ብርጌድን ሻድሻይ መካናይዝድ ክፍለ ሰራዊት ብክፋል ክሳተፉ ገይሩ እዩ በተወሳኺ ልዕሊ 11,000 ፍሉይ ኃይልን ሚሊሻን ውን ኣኽቲቱ እዩ ጅግና ሰራዊትና ነዛ ዓምባኽ ሽሾ ሰራዊት ካብ 3 ኣንፈት ተበጊሱ ብዝወሰዶ ጸረ መጥቃዕቲ ሙሉእ ብምሉእ ክድምስሶን ክበታትኖን ክኢሉ እዩ ኣብዚ ውግእ 6654 ሞታት 4924 ቁስላት 174 ድሁላት ሰራዊት አብይ አሕመድ ድማ ተማሪኾም እዮም ዝተረፈም ከካብ ከባቢኡ ዝመፀ ሚሊሻ ድማ ተበታቲኑ ነናብ ዝመፀሉ ከይደሎም 4 T72 ዘመናዊ ታንኪ 222 ሚሜ መድፍዕ 3 ዙ 23 ብርክት ዝበለ ዲሽካ ብሬን ክላሽንን ተተኳስን ኣብ ኢድ ሓየት ሰራዊትና ኣትየሎም 32 ዝተፈላልያ ተሽከርከርትን 11 ዓበይቲ ማሽነርታትን ውን ተመንዚዐሎ አብይ አሕመድ ኣብ ተመሳሳሊ እዋን በአንፈት ደሴ ኣብ መንጎ ወልድያን መርሳን ብድሕሪት ብምቁራጽ መርሳ ዝኣተወን ካብ ወርጌሳ ድማ ፊት ንፊት ዘየቋርጽን ተኸታታልን ጸረ መጥቃዕት ክገብር ፈቲኑ እዩ ኣብዚ ግንባር ጸላኢ ኣለኒ ዝብሎ ዝተመረጸ ኃይሊ ጸንቂቑ ኣኽቲቱ እዩ ንብዙሕ ዓመታት ፍሉይ ስልጠና ዝወሰዱን ክሳብ ኣፍንጫኦም ዘመናዊ ዕጥቂ ዝተዓጠቑን 3 በራጊድ ኮማንዶን ሪፐብሊካን ጋርድን 3 ኃይሊ ስፔሻል ፎርስ ፍሉይ ዓቕምን ተኽእሎን ዘለዎም ኣሃዱታት بدقافنت دمام مبل 64 كفلة سراويت بملؤن حدا بطولوني ناي مبل 23 كفلة سراويت حدا بطولوني فيدرال بوليس حدا بطولوني ناي دوبوب وولو ميليشان كم اون وسون كفال ناي شادشاي مكانايزد كفلة سراويت تساتفهم يوم جغنا سراويتنام كاب علت 13 كسب 17 نحاسم نتخطاتالي 5 معالتات بزوسودو دمساساي صره مጥቃዕቲ ነቶም ፉልያትን ሙሩጻትን ዝተባሃሉ ሰራዊት አብይ ሙሩጽ ደምሳሳይ ውቅዒቱ ብምዕራፍ ሙሉ በሙሉ ክሕምሸሹ ገይርዎምሎም እቲ ቀንድን ብዝለዓለ ደረጃ ክዋጋእ ዝቐነየ ኮማንዶ ሪፐብሊካን ጋርድን ስፔሻል ፎርስን ወሳን ኃይሎም ተደምሲሶሎም ኣብዚ ግንባር 1831 موتات 2006 ቁስላት ኮይኖም ኣለው ሓንቲ ታንኪም ብርክት ዝበለ ሞርታርን ናይዚ ዘመን ፍሉያት ዝኾኑ ዘመናዊ ናይ ሕድሕድ ዕጥቅን ኣጽዋርን ንብረት ሓየት ሰራዊትና ኮይኖሎም ብድምር ኣብ ክልቲኡ ግንባር 8485 موت 6930 قسل 174 دما مرخات كوينو ملوم 5 تانكيم 122 ملم مدافع 3 زو 23 بركت زبالة مورتار ديشكا برين كلاشنن زمناوي ناي كوماندو عدكن أصوارن نبرت حيات سراوي تقراي كوينو لوم كابزي بتوسخيم 44 زتفلاليا تشكركرتن ماشينرتاتن ون تمنزعلهم ابزي بعينتو استفلي صنعاتن جግንነትን زحاتت صعقن كبيدن وجه بلعول ጥበብን ብልሓትን ውዲት ጸላኢ ሙሉእ በሙሉእ ክብርዕን ዝገበርካም በዓል መትከልን ዕላማን ዝኾንካ ጅግና ሰራዊትና ሕድርት ጽኑዕ
ሓላል ህዝቢ ትግራይ ጽኒዕኻም ሓሶትን ፈኸራን ባህሪኡ ዝኾነ ክርዳድ ሰራዊት ኣብይ ሓምሽሽካም ወተሃደራዊ ጥበብ እንታይ ምዃኑ ብተግባር ኣርኢኻም ኣፍ ዘኽድን እንታይ ምዃኑ ከይፈተው ክመሃሩ ጌርካዮም ኣለኻም ዶሮስያ ክበሃል ሰሚዓ ተሓኒቓ ሞተት ከም ዝበሃል ቆረፃ ዝበሃል ሰሚዖም ዝፈተንዎ ገፊሕ ወተሃደራዊ ወፍሪ ብዘገርም ጥበብን ምትዕጽጻፍን ንባዕሎም ቆሪጽካም ንዘይተርፍ ዕንወቶም ዘዕሙቕ ድሙቕ ዓወት ዓቲርካ ኣለኻም ሞሳን ክብርን ታንኪ ክቃጸል ክማረኽ ድፋዕ ንምስባር ዝቀዳደምን ዝስዋእን ህዝባዊ ሰራዊትና ወተሃደራዊ ኮማንድ ሰራዊት ትግራይ እስራ ነሐሰም 2013 ዓመተ ምህረት مرأي من النت ودابقة أو دفع عدل